ስለምንታይ ኢና ትምህርቲ ንመሃር ዝብል ኣርእስቲ ልዒልና ኢና ክንዘራረብ ቅድሚ ናብኡ ምኻደይ ገለ ሰባት ማለት ብቁፅሪ ኣዝዮም ውሑዳት ትምህርቲ ድሌት ዘለዎም ኣብዚ ናይ ኮምፒተር ናይ ዝተፈላለዩ ንህቦ ዓይነት ትምህርትታት ክዝመሃሩ ይመፁ እሞ ድሓር ግዜ እንዲ ዘይብልና እምበር እዛ ትምህርቲ ስፈቲናያ ነርና ግዜ ዘይብልና እምበር ከምዚ ትምህርቲ ስየድለኒ ነይሩ ገለ ትሰሚዕኻ ማለት እዩ ሕጂታ ግዜ ትብላ ታክስታይ ትኸውን ደላ ኩሉ ሰብ ማዕረ ግዜ እዩ ዘለዎ 24 ሰዓት ኣበይ የጥፍኦ እንታይ ትገብር ነየን ቀዳምነት ትህብ እዩ እምበር ግዜ የብለይን ዝብል ሰብ ቅቡል ኣይኮነን። ምክንያቱ ግዜ እንተዘይብልካ ሓንቲ ክትገብር ኣይትኽእልን ኢኻ ኣብ ሂወት ማለት እዩ። ንኩሉ ግዜ ድሕር ዘይብልካ ኮይኑ ሓንቲ ክትገብር ኣይትኽእልን ኢኻ። እቲ ቀዳምነት እዩ እቲ ክስታይ ድመፅ ዘሎ ኣይ ናይ ቀዳምነት ጌርካ ትሰርሕ እዩ ትሕቶ ማለት። ስለዚ ኣብኡ ቁሩብ ከነብለሉ እቲ ቀዳምነታትና ከነብሎ ክነመሓይሾ ኣለና ማለት እዩ። ገለ ድሕር ውሑዳት ሰባት ኣለና ከምኡ ንሓስብ ማለት እዩ። ናብቲ ርእስቲ ክኸይድ እንተኮይነ ስለምንታይ ና ትምህርቲ ንምሃር እንድሕር ኢልና እቲ መጀመርያ ብዛዕባ እቲ ክንፈልጦ ደልና ደልና ብዛዕባኡ ንክንፈልጥ እዩ። ንክንፈልጥ እንተኮይና ቀዲምና ናብኡ ክንከይድ እንተኮይና ከም ዘይንፈልጥ ምፍላጥ ከድልየና ናይ ትምህርቲ ንክንጅምር እንተኮይና ማለት እዩ። ሓደ ሰብ እንድሕር ፈልጥ ኢሉ ክፈልጥ ኣይክእልን እዩ። ከምዘይንፈልጥ ድሕር ተረዲእና ጥራሕ ኢና ትምህርቲ ወሲድና ክንምሃር ንጅምር። እቲ ንምሃሮ ትምህርቲ ብዘየገድስ ናይ ኮምፒተር ድዩ ናይ ካልእ ዝተፈላለየ ዓውዲ ይኸውን ይኽእል እዩ። ብዛዕባኡ ክንምሃር ክንጅምር እንከለና መፅናዕቲ ክንገብር እንከለና ቅድሚ ሕጂ ተጠቂምናሉ ዘይንፈልጥ ኣካል ናይ እምሮና ሓንጎልና ኢና ንጥቀመሉ። ምክንያቱ ነቲ ትምህርቲ ንክንርዳእ ካልእ ንክንገብር የእምሮና ብግቡእ ኢና ክንጥቀመሉ ንጅምር ማለት እዩ። እዚ ሕጂ እንታይ እዩ ዝገብር? ብዛዕባ እቲ መፅናዕቲ ትገብሮ ዘለካ ጥራሕ ደይኮንካ ክትፈልጥ ዝሕግዘካ ትጥቀመሉ ብሬን ናይ እምሮና ክስታይ ፓወር ኣብ ሂወት እውን እቲ ተማሂርናዮ ዘለናኡ ኣፕላይ ንክንገብሮ ይሕግዘና። እዚ እንታይ ማለት እዩ? እዚ ሓንቲ ኮምፒተር ከመይላ ከም ትሰርሕ እንታይ ኣካላት ኣው ደሎ ብከመይ ክንፈልጥ ምስ ጀመርና ከምኡ ከም ዘሎ ንፈልጥ እሞ ድሓር እቲ ፈልጥናዮ ዘለና ነገራት ኣብ ካል ኣብ ሂወትና ክነተግብሮ ንጅምር። እቲ ኣተሓሳስባና ሓፍ ይብላ ኣሎ ማለት እዩ። ከምዚ ዓይነት ክስታይ ይባሎ ብከምዚ ባ ስራሕ እዩ ከምዚ ኢ ዝሰርሕ ክንብል ምስ ጀመርና እቲ ኣተሓሳስበና ክቅየር ይጅምር እሞ እቲ ኣብ ካል ኣብ ተራ ሂወትና ማለት እዩ ካብ ትምህርቲ ወፃኢ ዘሎ ሂወትና ክንገጥሞ እንከለና ብዝተፈላለየ ኣንግል ብምርኣይ ኢና ንገጥሞ ማለት እዩ። እዚ ሕጂ እንታይ እዩ? እቲ ኣተሓሳስበና ይቅየር ኣሎ ማለት እዩ። ብሂወት ብከመይ ከም ንሪኣ ብከመይ ከም ንጥምታ ይቅይረና ኣሎ እቲ ትምህርቲ ማለት እዩ። ምናልባት እቲ ትምህርቲ ንምሃረርና ኮምፒተር ምስ ሂወትና ርክብ ንኸይህልዎ ይኽእል እዩ። ኮምፒተር ድብል ዘለኹ ምናልባት ብዛዕባኡ ስለዚ ትምህርቲ ስለንህብ ጥራሕ እዩ። ብዛዕባ ካልእ እውን ክኸውን ይኽእል እዩ ማለት እዩ። ኣብ ዩኒቨርሲቲ ኣብ ላዕለዋይ ደረጃ ኣብ ካልእ ትኸይድ ብዛዕባ እቲ ሳብጀክት ተማሂርካ ስራሕ ንተቆፂርካ ንክሰርሕ ጥራሕ ደይኮነ ተማሂርካ ወዲእካ እውን ናትካ ትካል ንክትገብር ካልኦት ኣሕዋትካ ሰባት ኣብ ቀራቢካ ዘለዉ ካልእን ንክትሕግዝ ብዙሕ ነገር እዩ ዝጠቅመካ ማለት እዩ። ክትመሃርን ከለካ ትምህርቲ ክትቀስም ከለካ ንነብስኻ መጀመርያ ነብስካ ኢካ ትምሃር፣ ነብስካ ቅሕሸካ ኢካ ትምሃር። ካብኡ ሓሊፉ ግን ንሕብረተሰብካ ትምህርቲ ክተካፍል ንካልእ ፅቡቅ እዩ፣ ሕግዝ እዩ ማለት እዩ። ንኩሉ ሰብ ኢካ ጠቃሚ ትኸውን ማለት ሓደ ሰብ ትምህርቲ ክምሃር ከሎ ካብ ነብሱ ሓሊፉ ንሕብረተሰቡ እውን ይሕግዝ እዩ ማለት እዩ። ሕጂ ተማሂርና ከምቲ ዝበልኮ ንስራሕ ጥራሕ ኣይኮነን ትካል ክንከፍት ንኽእል ወይ ካልእ ቢዝነስ ክንከፍት ንኽእል ብዙሕ ተሓሳስበና ይቕይሮ እዩ። ምክንያቱ እቲ ትምህርቲ ክንምሃር ከለና ክሪቲካል ቲንከርስ ኢና ንኸውን ማለት እዩ። ስለዚ ትናትና ኢንተሌክቹዋል ለቨል ሃይ ይኸውን። ብኡ መንፅር ከዓኒ ሂወትና ከዓ ኢዝ እናኸውነ ትመፅእ እቲ ዘጋጥመና ሂወትና ሽግራት ድዩ ካልእ በቲ ካልእ ኣንግል እቲ ዘለና ሓድሽ ኣተሓሳስባ ክንገጥሞ ንጅምር ሞ ሽዑቲ ናኣብራና ሂወትና ካብቲ ቅድሚ ሕጂ ዝነበረ ኢዝ ኮይኑ ዝስማዓና ምክንያቱ ኣተሓሳስባና ቀይርና ስለዘለና። ስለዚ ትምህርቲ ኣዝዩ ኣገዳሲ ዎ ትምህርቲ ትርጉም የብሉ እንደይ ተማሂርካ ከምዚኢካ ትሰርሕ ተማሂርካ ብዚ ከምዚኢካ ትሰርሕ ድብል ብዙሕ ክስታይ ኣተሓሳስባ ኣሎ ማለት እዩ። ስለዚ ከምኡ ኮነን ተሓግ ትምህርቲ ክንምሃር ኣለና ማለት እዩ። ተማሂርና እውን ከምቲ ንሕና ንሪኦ ወይ ሮል ሞዴል ንብሎ ሰብ ከምኡ ጥራሕ ደይኮነ ክንኮን ልዕሊኦ ክንከውን ኣለና ማለት እዩ። ወይ ምክንያቱ ሰብ ካብ ሰብ ስለዝፈላለ። ስለዚ ትምህርቲ ክንምሃር ኣለና ናይ ግድን ካብተን ዘለዋና ግዜ ሕጂ ሙሉእ ግዜና ንትምህርቲ ጥራሕ ዘይኮነ ዝሕገዝ ስድራ ህልውና ክእሉ እዮም ካልእ ካልእ ሂወትና ዝጎተና ክእሉ ክእል እዩ። ግን ኣብቲ ዝጠዕመና ወይ እቲ ሕጂ ሒዝና ዘሎ ነገራት ምስ ፃፈፍና ምስ ወደአና ግን ከም ቀዳምነት ክንጎዮ ዘለና ትምህርቲ እዩ ማለት እዩ። ብዘይ ትምህርቲ ወላ ሓደ
ክስታይ ትኸውን ኢኻ ማለት እዩ። ኣብዚ ግዜ እዚ ከዓ ትምህርቲ ንክትምሃር ኣዝዩ ቀሊል እዩ። ካብቲ ቅድሚ 10-20 ዓመት ኣብ ኤሮፓ ዝነበረ ሰብ 10 ዓመት 8 ዓመት ዝወስደሉ ዝነበረ ሓደ ክስታይ ፍልጠት ንቀስም ሕጂ ዝመፀ ሰብ ኣብ ሓፂር ግዜ ነቲ ሓደ ቅድሚ ሕጂ ዝነበረ ብዙሕ ግዜ ዝወሰደሉ ኣብ ሓፂር ግዜ ማዕሪኡ ክበፅሕ ይኽእል እዩ ማለት እዩ። ምክንያቱ እቲ ዘሎ ሕጂ ቅልጣፈ ናይ ኢንተርኔት ማለት እዩ ምስኡ ነቲ ቴክኖሎጂ ኣብ ገዛካ ኮንካ ትመሃሮ እቲ መፅሓፍቲ ዝወፅእ ዘሎ ናይ ትምህርትታት ኩሉ እቲ ሪሶርስ ዝበሃል ካብቲ ቅድሚ ሕጂ ዝነበረ ብዕፅፊ ይወሲኹ ዘሎ። ስለዚ ብዙሕ ነገር ኣብ ገዛና ኮይድና ድዩ ወይ ቤት ትምህርቲ ኮይድና ድዩ በቲ ደሎ ሕጂ መሳርሒ ተጠቂምና ቀልጢፍና ኣዝዩ ጠቃሚ ዝኾነ ትምህርቲ ክንቀስም ንኽእል ኢና። ከም ኩሉ ግዜ ድብሉ ከዓ ትምህርቲ ብዩኒቨርሲቲ ጥራሕ ኬድካ ይኮንካ ትመሃሮ ኣብ ገዛካ ኮንካ መፅሓፍ ገዚእካ ብኦንላይን ድዩ ብካልእ ድዩ ተመራሚርካ ኢካ ትመሃሮ። እቲ ብኡ መንገዲ ትመሃሮ ትምህርቲ ከዓ ካብቲ ኣብ ዩኒቨርሲቲ ኣብ ስኩል ኬድካ ትመሃሮ ዝበለፀ ትምህርቲ ማለት እዩ። ምክንያቱ ትፈልጥ የልካ ብዙሕ ስለ ትመራመር ኣብ ገዛ ካብቲ ናይ ውልቂ ግዜካ። ስለዚ ትምህርቲ ከም ምርጫ ወይ ከምዚ ኦፕሽን ወይ ከም ክስታይ ጌርና ክንሪኦ የብልናን። ስለዚ እዚ ዓይነት ኣተሓሳስባ ክነብል ኣለና ዝኾነ ነገር ንክንሰርሕ ድሌት ይወሳን እምበር ግዜ ኣለና ይቀኒል።